علال مس نقص عركي جاك بعد مليون ما زال يقوم رقيبكم إلو كستماسل فتنا نقصة كم تلمود حالي إلكتريك كقارص مجماريو بزعباناتنا من مرار كم زحسب جيروا بعبيون دو إلكتريسيتي سين كاي لخان انتايل كانت نظروا إلكتريك ده متخيل تجمع لذا وشجرنا كبت إلى مغاوت أكاف في التنين يقولن عينا يو تعلى مغا أبشجر منبر انت ودغني كذي نقرأ شجر حلفايو قولي سمع غندقة إذا وتقمت رسيكا ترين بتيناي لمعت إلى ما غمت قريب زبل مرداتا كيبن فتناه زي المعوت أقامات الناقات مخمو كم يرجع نابل معاد كذا تكر سمع ميلين تجي إلكتريك تفيوت الميتني مغسر حكيلني بيعاتون ما نقصنا ما معي سقد ساقينو بغادر تسرع مشد ما تلك أسيز ولكا زي بضات ناس كم يجنبرو إلكتريك سينو زموت الليدي أنا غسالة باريو تعدلتنا حل إلكتريسيتي نايموتن حياتن قداي كوننان بتي نايم إرابا وين توجدوا هاي تولو أبو جدا كل نجار بإلكتريك هاتقبرو جزاتو إيه سامت تغين ما جزاقت تسحل إلكتريك يقول كان خلاص أخي لك أبدقنا إلكتريسيتي بجا كان ما بقول مسترارن قال ما قاعد انت تكونو وانت انت كملو إلو تأمثني بزربا كم زتفا نريد ما ناي عوات ملكت في شختا أبقو تصرعي هلا قد إزلخو كبلني زتبيني را كم خيبلن قنا اتزربا كاب وزازة يكون السبيق دي حواه سميغ إني قا ودافهم قصلا نقصة حيل تعتي أفاوريكا تاتين أغنو إلو زل نمبر غزا إلكتريك ناسدر كازغونا يكونن قدام النتات كتسرعي زلكا لارغا نتنا إلكتريسيتي كو خبريو هنا بالي تبيها قمن عتات متغي مثلكا سلام انجستي برقوما زعيد للنمبر من مقالي أبقصو نايم فرراه ملكت كسئل فتناه إلكتريكسيتي أيقب بأنانيو كبل تصنيحو واقعون عين خولونينا مبالو زيادة زفره غيري تردأ كلون سلازسي ولا يتصلمت حاسس نابلنا نابل معتنا نمعدو يغاتبلن زلقا برافو
كم علامة بعد مليونكو زي تفولتو أغنكم يكونكم بتسيعونا دي العنبر تضحك سيرو داكم يو هجي تسلمتي لنا متعينا كم تسلمتي جينا غنوش دي بلنا ጭርሖታት ክድርድር ዝደለየ መሰለ ስለምንታይ ግና ሕጂ ዝጽልምት ዘሎ እንደዲ ኣረዳከተኒ መሊስካ ድማ ናብታ ናይ መጀመርያ ተመሊስካ ዓበይቲ ናይ ልምዓት መደባት ትግብር እንተደሊኻ ዳ ሕፅረታት ከጋጥሙኻ ግድን እዩ ግና ነቶም ሕፅረታት ትሰግሮም ስንኻ ነኺስካ ትምርሽ ኣበይ ዕላማኻ ምትበፅሕኻ ሽዑ ይዕጉሰካ ማለት እዩ እዞም ሕፅረታት ዝበሃሉ እንዲኦም ንልምዓት ወላ ንዝራዕ ዕንቅፋት ኮይኖም እዞም ጊዜያዊ ትርዮታት ትብሎም ስብለካ ንጉሰ ካብ ምዕባለ ዝዓግቱ ረኳሒታት እዮም እንዲኻ ምግናይ ትፈቱ ታይት ከሎ ካብ ልምዓታዊ መደባትና ቃዓግተና ዝኽኣለ ኣይኮነ ዝናይቱ ፀገማት ብኣብዩ ኣሜሪካን ወያነን እውን ካብ ግዝጋስና ይዓገቱናል ታሰልካ ዘረብ ንጉሰ ወኑ ከምተላዕሎ ክመስል ደልየ ንኸይንመውት ነጣፋ እንተሊና ንባዕሉ ኣብ ምዕባለና ዕንቅፋት እዩ ንሕና ሞ ንኸይንመውት መዓዝ ኮይንና ንጣፋእ ዘለና ከመና ሕጉስ ህዝቢ ከምዘየለ እዮም ዝነግሩ እዞም ካብ ወፃኢ ዝመፁ ኣብ ጎደናታት ንኣብነት ኩሉ ሰብ ሸንዕ እናበለ ክኸይድ ኢኻ ትርኢ ዝተጨነቐን ዘብዘብ ዝብልን የጋጥመካን በብቕንዑ ሰባት ናዕለሉ ዝስሕቁ ኣብ በራት ኣእቲኻ መናብሪ ኩሉ መሊእ ኢኻ ትረኽቦ ነዚ ዲኻ ከም ትዕረግ ጌርካ ትወስዶ ድልኻ ካብ ምንባር ንላዕሊ ኢና ዘለና ከምቲ ፀላእትና ዘብልዎ ኣይኮነን ወረ እንተደሊኻስ ኩሉ መንእሰይ ዓዱ ገዲፉ ውጭ እዩ እቲ ዘሎ ድማ ውትህድርና እዩ ዘሎ ኢሎም ደይኮኑ ዝዕለሉ ከተማ ወፃእኻ ግና ልዕሊ ፍርቂ ህዝቢ መንእሰይ እዩ ዘረባ ንጉሰ መእሰር ሰኣን ኩሉ ሓለፍትና በዚ ዝርእይዎ ከም ዝጸናንዑ ግና ገመትኩ ገለ ካብ ደገ ዝመፁ ኤርትራውያን እውን ነዚ ተዓዚቦም ጽቡቕ እንዲኹም ዘለኹም ንሕና ደኣ ከምዚ ዓይነት ህይወት መዓስ ንሕልፍ ኮይንና ኢሎም ከማረሩልና ሰሚዐዮም ኣለኹ ከማረርዎ ዝነበሮምሲ ካሊእ እዩ ሚሊዮኔር ከይ ተተረዳእካስከ ካልኣብነት ኮይካ ሕጂ ንኣብነት ባኒ ተሳኢኑ እንዳተባሃለ እዩ ዝውረድ ከም ሎሚ ግን ኣብ ኣነ ፈሪ ይፈልጥን ዘበስረኒ ዘሎ መሲሉኒ ገለ ናይ ሓጎስ መንፈስ ወረረኒ ብዛዕባ ዝብላዕ ክሳዕ ክንዲ ዝምዃነይ እናሕነኸኒ ግና
ሓተትክዎ ባኒ ከም ድላይካ ኮይኑ ድዩ ዝብለካ ዘለኹቲ እቲ ባኒ ስለ ዝወሓደ ይኮና ንስእኑ ዘለና ትጠለብ ይበዚሑ ንኣብነት ቀደም ካብዚ ናይ ሎሚ ዝወሓደ ይስንከት ነይሩ ዝኸውን ሽዑ ግና እቲ ሰብ ገሊኡ ቅጫ በልዕ ገሊኡ ሕምባሻ ስንክት ነይሩ ኢሉ ጠመተን እሞ ብዛዕባ ፍሽኽታይ ከይተገደሰ ወይለይ ኣውራኻ ኣባ ብኩዑ ኣብ ገዛና ግብር ነይሩ ሃንዛ ኸዓ ሓንሳ ንገብር ነርና ሕጂ ግና ሰብ ባኒ ለሚዳ ዝብል ዘረባ መለአ ስለምንታይ እዩ ሞኸሙ ኮይኑ ሰብ ዘዋፅኣ ፈሊጣ ማለት ኮ እዩ መንግስቲ ብድጎማ ባኒ ብሕሱር ከም ዘቕርብ ገብር ኣሎ ምስንካታይ ትብል ዋላ ምልዋስ ዋላ ምሽማት ከም ዘለታ ወሲድካ ትበልዓ ሕጂ ሞ ዋላታ ክሳብ ዝቕረባ ግዜ ትስንኪት ዝነበረት ኤሌክትሪክ ዋላ ገለም መቐንያ ናብ ባንያ ትኮይ ዘላ ሕጂ እዚ መንግስቲ እንታይ ዘይገበረ ንኩሉ ሰስንኪቱ ክቕልብ ደሊኸ ንዓኻ ዝቕልበልና ዘሎ ይኣኽሎ እዩ በልክዎ ቅጭና መፀኒ ረድሐን ካል ኣብነት ክበካ ኢሉ ድማ ተመሊሱ ሰክቐኒ ኣይገደሶን ቀጸለ ቅድሚ ነፅነት ባፅዒት ተሒዛ ኣብ ዝነበረትሉ እዋን ትዝክሮ እንዲኻ ሽዑ ኤሌክትሪክ ከይነበረ ዋላ ገለ ነበረ በንጻሩ ነበስመራት ተወንጫፊ ዝድብደብ ነይሩ ግን ኣብቲ ግዜ እቲ ሃገራዊ ስምዒት ህዝቢ ኸመይ ነይሩ ኩሉ ናብታ ናይ መወዳእታ ዕላም እዩ ተኪሩ ጸኒዑ ዛላኹም ዝኾነ ኸ ነፅነት ተረኺቦ ሕጂ ግዳ ኣብ ሰላም ንረኣዋን ዘለና እንዳኾና ራእይና ዘይንነክስ ዝብሎ ጠፊእኒ ቀዊለ ጠመትክዎ ዓይኒ በትሪ እንተዝኸውን ነይሩ ሕራሕራይ ገይረ ዘቢጠዮ ነይረ ንሱ ግን ኣይተሰምዖን ምናልባት ስኑ ይነክስ ነይሩ እዩ ዝኸውን እቲ ስኒ ምንካስን ምጽማምን ዝብልዎ ዘለዉ ካብ ቅኑዕን ምዕቡልን ኣተሓሳስባ ምግታእ ኣንጻር ዳይናሚካዊ ኩነታት ጠጠው ምባል ንእሙሮኻ ካብ ፍልጠትን ሓበሬታን ምሕራም እንተኾይኑ ጽቡቕ ገይሮም ገብርዎ ኣለዉ ለውጢ ክትገብር ናይ ምድላይ ስምዒትካ ምቕታል ጌጋ እናረኣኻ ካብ ምንቃፍ ምቝጣብ ዝኣመሰሉ ካልኦት ናይ ምጽዋር ስምዒታት እውን ኣለዉ ቀደም እኳ ዝተሰግረ ዝብል ዘረባ ዝደጋግሙልና ካድራት እንታይ ይብሉ ከም ዘለዉ ዳርጋ ረሲዖም እዮም እቲ ቀደም ተሰጊሩ ዝብልዎ ዘለዉ ነገር ሕጂ እንታይ ክገብር ይድገመልና ኣሎ እሞይ ተሰግረን ማለት እዩ ቀደም ኣብ ዝበሃል ግዜ እቲ ምጽዋርን ቃልስን ነቲ ሽግር ንምስጋር እዩ ነይሩ ምስቲ ሽግር ንምንባር ወይ ድማ ነቲ ሽግር ንውልድ ወለዶ ንምስግጋር ኣይነበረን ደጋጊሞም ቀደም እኳ ተሰጊሩ ዝብሉና ጎስጎስቲ ቀደም እውን ኣይሰገርናዮን እዮም እምበኣር ዝብሉና ዘለዉ ሕጂ ንሰግሮ ኣለና ዝበሃል ዘሎ ድማ ጽባሕ ከም መፈራርሒ ክንጥቀመሉ ኣይከድልን እዩ ሕጂ ግና እንታይ ኢና ንሰግር ዘለና
ሰጊርና ዝሓለፍናዮ እንተሎ ክነግሩና ዝኽእሉ ካድራት የብልናን ነመላለሶም ዘለና ወይ ድማ ዝመላለሱና ዘለዉ ጸገማት ግና ብዙሓት እዮም ክንሰግር እንተኾይና እዞም ይመርሑና ኣለዉ ዝበሃሉ ካብቲ ተሓሳስቦኦም ክሰግሩ ከድልዮም እዩ ወይ ከዓ ንዓታቶም ክንሰግሮም ከድልየና እዩ